السلام كبرى تخطلتي قميلهم حالات فانو بزعبات صمدون مسنا وشت عاد حالات زقمر زولت امرات مبرهريه هيبومالو ምክንያት ካብ ዓይኒ ምጥፋእ ቀደም ሚኒስተር አብይ አሕመድን ዝወፁ ዘለዉ ተገራጮቲ ሓበሬታ ዝምልከትን ኣብ ኢትዮጵያ ናይ ሸቐጣሸቐጥ ዋጋ ብርቱዕ ወሰኽ የርኢ ከም ዘሎ ግሽበት ድማ 13.3 ሚእታዊት ከም ዝበፅሐን ተገሊጹሎም ሕብረት ኣውሮፓ ብዛዕባ ዑደት ኣበሳንጆ ኣብ ትግራይ ዝተኸሰተ ሓድሽ ወታደራዊ ግጭት ዝምልከት መብርሂ ሂቦም ኣብ መንጎ ኣሜሪካን ኢራን ዘሎ ወጥሪ እናገለደ ይኸይድ ከም ዘሎ ትራምፕ ድማ ብዛዕባቶም ኣብ ሆርሙዝ ዘለዉ ነተኩቲ ዝምልከት መጠንቀቕታ ዝሃቦ ዝርዝር ምዕባለ ሒዝና ቀሪብና ኣለና ክሳብ መወዳእታ ክትከታተሉ ንዕድመኩም ሓይልታት ፋኖ ምስቶም ሰሙናዊ ካብቲ ጥምረት ምስ ተኣሳሰሩ ጉዳያት ብዝተሓዘ ኣብ ዝተመሓላለፉ መልእኽቲ መልሲ ሂቦም ጽምዶ ዝተሰነየ ህዝቢ ምስ ህዝቢ ዝምልከት ኣኼባ ሓይልታት ፋኖ ከም ዘይፈልጥዎ ዝገለጹ ክኾኑ ከለዉ ካብቲ ጸረ ብልጽግና ዝኾነ ኣገዛዝኣ ምስ ዘለዉ ናይ ውሽጢ ዓድታት ሓይሊ ዝተፈጠረ ጥምረት ግና ኣብ መወዳእታ ምዕራፍ ከም ዝርከብ ኣፍሊጦም ኣሎም ኣብ ዝሓለፉ መዓልትታት ከም በዓል እስክንድር ነጋ አንዳርጋቸው ጽጌን ኣማኑኤል አሰፋን ካልኦት ፖለቲከኛታትን ምስዚ ብዝተሓዘ ዘመሓላለፉ መልእኽትታት መዘራረቢ ከም ዝነበረ ይፍለጥ እዩ ንረሶም ፋኖ ተራኣባል በባል ዝገልጹ አቶ እስክንድር ነጋ ምስ ሚድያታት ኣብ ዝነበረ ጻንሒት እውን ጽምዶ ዝተባሃለ ርክብ ፋኖ ኣባላቱ ከም ዘይፈልጦን ብዛዕባ እዚ ዝግበር ድማ ተቐባልነት ከም ዘይብሉን ገሊጹ ነይሩ ፋኖ ናይ ፖሊት ቢሮ ዝሕለፈ ውሳነ እውን ኩሎም ኣባላት ስለዚ ተማኸሩሉ ተቐባልነት ኣይህልዎን ወዘተ እናበሉ ክዛረቡ ምስምዖም ኣይርሳዕን እዮም ምስ ፈጻሚ ስራሕ ናይ ፖሊት ቢሮ ኣባላት ምስ ዝኾኑ ክግበሩ ዝግባእ ጥምረታት ብናቱ ውሳነ ጥራሕ ምጽዳቕ ወይ እውን ፈጻሚ ክኸውን ይኽእል እዩ ማለት ግን ኣይኾነን እዮም እዚ ቁልፍ ነገሩ ዝብሉ ገለ ወሃብቲ ርእይቶ ብመሰረቱ ይዝረባሉ ይዳሎ እዩ ሜሞራንደም ኦፍ አንደርስታንዲንግ ዝበሃል ነገር ኣሎ እዚ ድማ ባይንዲንግ ኣይኾነን ማለት ተፈጻምነት የብሉን ስምምነት ንምግባር ክሳብ ምግባር ማለት ናይቲ ትካል ዕላዊ ኣቆም ኣይኾነን ናብ ብዙ ስድ መንገዲ ዝኽፍት ኣሰራርሓ ክብሉ ይጽሕፍሎም ክሳቡ ክኸይድ ዝኽእል ነገር እዩ ነቲ ምስ ገበር ድማ ናይቲ ትካል ኣቋም ናብቲ ማእኸላይ ክወርድ ኣለዎ ከም ክብደት እቲ ጉዳይ ድማ ብኣባላት ብጸጥታ ተሳትፎ ከጽድቑ ትጽቢት ይግበረሎም ተባሂሉ ምስ ጽምዶ ሓይልታት ዝግበር ዝተወሳሰበ ጥምረት ድማ ናይ ኣባላት ቀጥታዊ ተሳትፎ ውሳነ መሃብን ተሓታትነትን ከም ዝኾነ ተገሊጹ እዩ ናይ ኣባላት ውሳነን ቀጥታ ተሳትፎን ዝሓትት ምዃኑ ተገሊጹ እዩ ኣቶ እስክንድር ነጋ ኣብዚ ናይ ቀረባ ቃለ መሕተቱ ናይ ቅትለት ፈተነታት ከም ዝተገበረሉ ክጠቅስ እንከሎ ኣመራርሓ ከም ምዃኑ ርእሱ ከም ዘገለለን ብሽም ዘይጠቐሶም ግና ዝግመቱ ኣካላት ኢዶም እናእተው ስለ ዝኾነ ድማ ብቐንዱ ጽምዶ ዝተባሃለ ጥምረት ነጺጉ ከም ዘሎ ተገሊጹ ናይ ፋኖ ሓይልታት ቃል ኣቀባሊ ኣስረስ ማረ ምስ ኢትዮ ፎረም ኣብ ዘካይዶ ቃለ መሕተት ኣብ ዝሃቦ መልሲ ጽምዶ ዝተሰነየ ህዝቢ ምስ ህዝቢ ርክብ ዝምልከት ጥምረት ፋኖ ከም ዘይፈልጡ ኣልዒሉ ነዚ እውን ብተደጋጋሚ ኣብ መግለጽታቱ ምልዓሉ ኣዘኻኺሩ እስክንድር ነጋ ዝበለው እውን እዚ ናይ መራኸብቲ ብዙሓት ዘልዕልዎ ዘለዉ ከም በዓል ሱዳን ኤርትራን ዘለዉ ሃገራት ህዝብታት እውን ዝካተትሉ ከም ዝኾነ ዝንገረሉ ህዝቢ ምስ ህዝቢ ርክብ ከም ዝኾነ ዝግለጽ እዚ ጥምረት ምስ ብልጽግና ናይ ውሽጢ ዓዲ ሓይልታት ዝግበር ዘሎ ጥምረት ፍልሊ ካብ ዘይምርዳእ ዝወሃቡ ርእይቶታት ክፋል ከም ዝኾነ ድማ ኣብርሃርዮም እዮም ብዛዕባ ጽምዶ ተዛሪቡ ክበሃል ሰሚዕ ኣለኹ ጽምዶ ዝበሃል ፕሮጀክት ናትና ይኹነን ኢልና ክልተ ሰለስተ ግዜ ኣነ በዓለይ ተዛሪበ ይፈልጥ ናይ ህዝቢ መድረኽ ነፃ ህዝቢ መድረኽ ክኸውን ዝፈልጦ ናይ ኣምሓራ ፋኖ ብሄራዊ ምንቅስቃስ እዩ ጽምዶ ኣብ ዝበሃል ፕሮጀክት ተሳትፎ የብለይን ግደ የብለይን ተሳትፎ የብሉን ግደ የብሉን ናይዚ ምንቅስቃስ ናይቲ ፕሮጀክት ኣካል ኣይኮነን እዚ ነውርዮ እቲ ንዛረቦ ጸረ ብልጽግና ብሄራዊ ሓይልታት ብዛዕባ ዝገብሮ ምትሕባር እዩ قدم حجي تذكروا كم زخنا نبلسنا ايدهم اتقالس مس دخمهم مسواتي مس فرحو مسناي سوور تلخو زنبرو مغالستني بلصقنا ايدهم اب زحبلو وين كبول ارغا استقرب الاوان كيغلصو صنح ነገር كم زخنا يغلص اتقالسي تطليفيو اب تقالس وشتي صرام حራ حالታት አለው ዝብሉ ነገራት ክዛረቡ ድማ ተሰሚዖም ድሕሪ መኻደሙውን ከምዚ ዓይነት ምልክት የርእዩ ከም ዘለው ይፍለጥ ምንም እዚ ምክንያት ክኸውን ኣይኾነን ከምዚ ዓይነት ነገር የለና የምሓራ ፋኖ ብሄራዊ ምንቅስቃስ ብሓፈሻ ናይ ፋኖ ቃልሲ ሓቀኛ ናይ ኣምሓራ ደቅ ናይ ዘሎ እቲ ካልእ ናይ ህላዊ ሓደጋ ካብቲ ኣጋዛዝ ተጋረጠሎም ናይ ኢትዮጵያ ህዝብታት ናገብርዎ ዘለዉ ጥምረት ብዝምልከት ኣብ ሰሙን ዝተለዓለ ሓሳብ ድማ በኣቶ አንዳርጋቸው ጽጌ ዝቐረበ እዚ ጸረ ብልጽግና ሓይልታት ጥምረት ዘይኮነ ጽምዶ ዝተሰመየ ኣኼባ ውሽጢ ክሳተፉ ዝፍለጡ ሰብ ህወሓትን ኤርትራን ምስ ፋኖ ብምትሕባር ክሰርሕ ልኡኽ ሂቡ ኣሎ ብምባል ዝገብርዎ ዘረባ ስዒቡ ናይ ህወሓት ምክትል ኣብ ወንበር ዝኾነ ኣማኑኤል አሰፋ መልሲ መሃቡ ይፍለጥ እዩ ኣማኑኤል አሰፋ እቲ ተሓጋጋዚ ናይ ህላዊ ሓደጋ ዝተጋረጠሎም ናይ ውሽጢ ዓዲ ሓይልታት ብሓባር ክቃለሱ عودي دامبر بلمنا حدا نتخالص أوعو قال زعتولن زلمنولن قداي كم زيخونا يو أمانيل قليتو نيرو خلاتنا بتقال سزلنا حيلتات زراخبنا وانا قداي بسنكي بلسقنا نهلونا حدا قازو ودقينا حزبنا نحبار هلاوي كبل ملسيب نيرو مسنا عندارقاتشو ساقي زربا بستسحازم
መብርህ ዝሃብ ቅባል ቀልፋኑ ዝኾነ ኣስረስ ማረ ምትሕባር ጥምረት እቲ ሓደ ኣማላዲ እቲ ካልእ ተማላዲ ዝኾነሉ ምንም ዓይነት ምኽንያት የለን ኢሉ ሎሚ ዝተጋረጠ ናይ ህላዊ ሓደጋ ንምክልኻል ፀባሕ ድማ ህዝብታት ዝውስንሉ ናይ ሓባር ምትሕባር ምህናፅ ጥምረት ክብል ድማ ገሊጹ እዩ ትግራይ ኣብ ናይ ህላዊ ሕቶ ከም ዝኣተወት ምንም ዘይከሓድ ሓቂ እኳ እንተኾነ ናይ ኣምሓራ ህዝቢ ን3 ዓመታት ዘረፋ ኣገዛዝ ኩናት ተኸፊትሉ ዘሎ ኩናት እናመከተ ከም ዘሎ ይፍለጥ እዩ ኣብዚ ኩነታት ውሽጢ ዘሎ ህዝቢ ብሓባር ኣብ ልዕሊ ጸላእዩ ንምልዓል ኣማላድን ተማላድን ክኸውን ዝግባእ ጉዳይ ከም ዘይኾነን ጉዳዩ እውን በቲ ልክዕ ዓቕሊና ንሪኦ ጉዳይ ከም ዘይኾነን ክልተ ሓይልታት ጥራሕ እውን ኣይኾኑን ብበዝሒ ስለ ዝለዓል እዩ እምበር ዝበዝሑ ናይ ኢትዮጵያ ፖለቲካዊ ሓይልታት ዝሳተፍሉ ምናልባት 9-10 ዝበዝሑ ፖለቲካ ሓይልታት ዝሳተፍሉ ናይ ኢትዮጵያ ምትሕባር ከም ዝኾነ ይግለጽ ስለዝኾነ ድማ ብሃገር ጉዳይ ኣማላድን ተማላድን የለን ብህላዊ ጉዳይ ኣማላድን ተማላድን ክህልዩ ኣይግባእን ሓይልታት ፋኖ ናይ ጸረ ብልጽግና ናይ ውሽጢ ዓዲ ሓይልታት ጥምረት ኣብ መወዳእታ ምዕራፍ ከም ዝርከብ ድማ ተገሊጹ ኣብ ቀረባ እዋን ዕላዊ ክኸውን ከም ዝኾነ ድማ ተገሊጹ እዩ ቀዳማይ ሚኒስትር አብይ አሕመድ ካብቲ ዝፎቶ ናይ ቴሌቪዥን ካሜራ ጠፍዩ መዓልታት ምሕላፍ ስዒቡ ሓሚሙ ሆስፒታል ኣትዩ ዝብል ብገለ ማሕበራዊ መራኸብታት ክንገር ጸኒሕሎም ቀዳማይ ሚኒስትር ናይ ኣእምሮ ሕክምና ንምግባር ናብ አቡዳቢ ተጓዒዙ ኣሎ ዝብል ሓበሬታቱ እውን ተዘርጊሖም ቀዳማይ ሚኒስትር ብሓቂ ብሰንኪ ጥዕና ሆስፒታል ኣትዩ ይሕከም ድዩ ዘሎ ዝብል ድማ ኢትዮ ፎረም ካብ ቤት ጽሕፈት መሳርሕታት ከም ዝሓተተ ተገሊጹ አብይ አሕመድ ምን ምኳን ርእሱ ምስማዕን ምርኣይን ዝደሊ ናይ ሕብረተሰብ ክፍሊ ብዝለዓለ ደረጃ እናንቆልቆለ ከም ዝኾነ እንተተነገረሉ ንሱ ግና ብዝተፈላለዩ ምክንያታት ካብ መንግስታዊ ቴሌቪዥን ጠፍኡ መዓልታት ሕሊፉ ከም ዘሎ ይፍለጥ መንግስታዊ ሚድያታት እውን ናይ ቀዳማይ ሚኒስትር ናይ ቀደም ዘረባታት እናስምዑ ምስ ናይዚ ሰሙን ኩነታት ተሓይዞም ንምቕራብ መሪጾም ከም ዘለው ይግለጸሎም ንርእሶም ካብ ቀዳማይ ሚኒስትርነት ናብ ፕሬዝደንትነት ብዘሰጋግር ብኢቫንጀሊካውያን ቤተክርስትያን መዝሙር ብዝተዛዘመ ናይ ዘተ ኮሚሽን ምዕፃዊ ስነ ስርዓት እውን ኣይተረኸበን እዩ ዛቻን መፍርሕን እናዛረበ ዝኸፈቶ ነዚ ናይ ዕርቂ ኮሚሽን ንምዕፃው ዘይምርካቡ ድማ ብዘይተለመደ ኩነታት ካብ ዝፈቶ ናይ ቴሌቪዥን ሚድያ ምጥፍኡ ልቢ ዝበሉ ብዙሓት ሰባት ናይ ኣእምሮ ሕማም ገጢሙ ሆስፒታል ኣትዩ ኣብ ኣቡዳቢ እውን እናተሓከመ እዩ ክብሉ ሰንቢቶም ኣሎም ኢትዮ ፎረም ካብ ቀዳማይ ሚኒስትር ቤት ጽሕፈት ዝረኸቡ ሓበሬታ ግና አብይ አሕመድ ሕዚ እውን ብዙሓት እናቐተለሉ ዘሎ ኩናት እናመርሐን ናይ ዱርን መጥቃዕቲ እውን እናፈጸመ ምቕጻሉ ዘርኢ ቀዳማይ ሚኒስትር ካብ 4 ዓመታት ቅድሚ ሕዚ ኣብ ሰሙን ክረምቲ ከቢድ ዝተባሃለ ናይ ኣእምሮ ቀዶ ጥገና ዝገበረ ክኸውን እንከሎ ኣብ ናይ ሎሚ ክረምቲ ቃልሲ ንሕክምና ናብ አቡዳቢ ከም ዘይኸደ ምንጭታት ይገልጹ እዮም ዝያዳ እውን ኣብዚ ቀረባ መዓልታት ይምረቕ ምስ ዝተባሃለ ናይ ደረቕ ወደብ ንምርኣይ ካብ ኣዲስ ኣበባ ቀረባ ርሕቀት ኣብ ዝርከብ ናይ ክልል ኦሮሚያ ክመላለስ ከም ዝነበረ ድማ ተፈሊጡ እዩ ነዚ ደረቕ ወደብ እውን ኣብ ዝቐፅሉ መዓልታት ንምምራቕ ኣብኡ እውን ዘረባ ንምግባር ምድላው እናገበረ ከም ዘሎ ተገሊጹ ካብ ብዝተረፈ ካብ ሲቹዌሽን ሩም ዝትኮስዩ ዝበሃል ድሮን ህፃናትን ኣዴታትን ዝቐትል ደብዳቤ ምግባሩ ቀፂሉ ከም ዘሎን ካብዚ ሰሙን እዚ ካብ ሚድያ ዝጠፍእሉ ምክንያት ድማ ቀዳማይ ሚኒስትር አብይ ንፕሬዝደንት አብይ ስልጣን ዘርክበሉ ከም በዓል መስፍን ኣርኣያ ከምኡውን ዮናስ ኣዳየ ዝብሉ ናይ ኢቫንጀሊካን ወከልቲ ከምኡውን ከም ሂሩስ ገብረስላሴ ዝብሉ ናይ ኢህወዴግ ሰባት መሪሕነት ዝተኻየደ ናይ ኮሚሽን ኣኼባ ንምጥፍኡ ምክንያት ኮይኑ ከም ዘሎ ይግለጽ ምንጭታት ከም ዝሕብረዎ እንተኮይኑ እቲ ናይ ኮሚሽን ዝተባሃለ ናይ አብይ ናይ ዕርቂ ኮሚሽን ቋም ክጽሓፍ ዝገበሩ አዲስ አበባ ናይ ክልል ኦሮሚያን ክትኸውን ዘኽእሎም ብርእሶም በአምሓራውያን ብርእሶም ተወለድቲ አምሓራ መልእኽቲ ንምሕላፍ ኢሎም ከም ታየ አጽቀሥላሴ ዝኣመሰሉ ሰባት ስምሪት ሂቡ ንሱ ኣብቲ ምዕፃዊ ስነ ስርዓት ንኸይርከብ ከም ዝወሰነ ተገሊጹ እዩ ድሕሪ ድማ በዚ አጀንዳ እዚ ኣብ ሚድያ ንከይቀርብ ኢሉ ከይርአ መሪጹ ከም ዘሎ ዝተገለጸ ዋና ሽቱ ናይቲ ስልጣን ፕሬዝደንት ገይሩ ዘናውሕ ኮሚሽን ንግጭት ፈላጥን ፈላላይን አጀንዳታት ኣስሚሮም ምስማዕ እውን ተፈሊጡ ውሳነታት ብጠቕላላ ብስልኪ እናኣዘዙ ክፍጽሙ ገይሮም ዝበሉ ሓደ ናይቲ ኮሚሽን ኣባል ድማ ክሳብ መወዳእታ ደቂቓ ብንቕሓት እናመሃሩና ነይሮም እዮም ክብል ገሊጹ እዩ ናይ ኢህወዴግ ብልጽግና ካድረን ድሕነትን ኣወቃቐር ዝኣክቦም 4000 ዝበጽሑ ዝተባሃሉ ናይ ኣባል ጉባኤተኛታት ዝሰንበትሉ ኣኼባ ፕሬዝደንት ስርዓት ክፈጥር ብኣምሓርኛ ድማ ኣፎም ዝፈትሑ ሰባት ኣብ ፌደራል ይኹኑ ኣብ ኣዲስ ኣበባ ከተማ ውሽጢ ናይ ስራሕ ዕድል ዝረኽብሉ ዕድል ብከፍተኛ ደረጃ ክቕንስ ዝገብር ኣዲስ ኣበባ ናይ ኢትዮጵያ ዋና ከተማ ዘይኮነስ ናይ ፌደራል መንግስቲ መቐመጢ ጥራሕ ንክትኸውን ናይ ክልል ኦሮሚያ ዋና ከተማ ክትኸውን ብሓፈሻ ሃፍቲ ንምክፍፋል ሽቶ ዝገበረ ኣኼባ ንምክያድ ገይሮም ምዝዛሙ ይፍለጥ እዩ ናይቲ ሃገር ዋጋታት እናወሰኸ ምዃኑ ናይ ብልጽግና ትካል ኣፍሊጡ ዝሓለፈ ሓደ ወርሒ ናይ ዋጋ ግሽበት እውን ካብ 13.3 ሚእታዊት ንላዕሊ ብዛዕባ ምብፅሑ ተገሊጹሎም ኣብ ዝተፈላለዩ ዓውድታት ዝግበር ናይ ዋጋ ወሰኽ
ዝተከሰተ ናይ ናብራ ክብረትን ፈታኒ ኩነታት ፈጢሩ ከም ዘሎ ተገሊጹ ናይ ብልጽግና ገዛዛ ድማ ነዚ ደጋጊሙ ክሒድ እዩ የለን ዕቤት እዩ ተኣምር እዩ ናይ ናብራ ክብረትን ዝቐነስናሉ መንገዲ ተኣምር እዩ ሰንበትን ቀዳምን ናይ ስጋ ቤተታት ሙሉኣት እዮም ኣብታ ከተማ ዝዘውሩ መኻይን እስኪ ተመልከቱ እናበሉ ክግረሙ እዮም ቀንዮም ቀዳማይ ሚኒስትር አብይ ቅድሚ ኣዋርሕ ናይዚ ህዝቢ ናይ ናብራ ክብረት ብዘገርም ኩነታት እናቃለሉ ክስምዑን ከለው ኣብ ፓርላማ ተዛሪቦም ማይ መብራህቲ ነዳዲ ወዘተ ኣዝዩ ሕሱር ነቕርብ መንግስቲ ኢና ናይ ዋጋታት ግሽበት እውን ብሓደ ድጅት ኣብፅሕናዮ ሕዚ 9.7 ጥራሕ እዩ ነይሩና ክብሉ ገሊጾም ነይሮም መቐዲሞም ድማ እዚ ህዝቢ እዚ እኮ ናብራ ቅድሚ ሕዚ ተሪፉ እናበለ ክዛረብ ኣይሓፍርን ድሮ ምንም ኣይነበረን ሎሚ ግና ህዝቢ ኣሰጋግርናዮ ክብሉ ይስምዑ እዮም ኢትዮጵያ እኮ ኣይትሓፍርን ናብራ ቅድሚ ሕዚ ተረፈ ትብል እያ ርእስና እነታለሉ ዘይገብረና ትማሊ ብምድናቕ እዩ መንገዲ ኣብ ዘይነበረሉ መኪና ኣብ ዘይነበረሉ ቤት ኣብ ዘይነበረሉ ሽንት ቤት ኣብ ዘይነበረሉ ኩነታት ናብራ እንታይ ነይሩ ካብቲ ናይ ብልጽግና ነፋሪት ረብሓን ስልጣንን ተሳፈርቲ ውልቀ ሰባት ብዘይካ ናይ ኢትዮጵያ ናይ መዓልቲ ህይወት ግና ናይ ጸገም ናይ ኩናት ናይ ጥሜት ናይ ማሰርትን ናይ ስቃይን እንተኾነ ኣይተፈለየን ናይ ታገሩ ዋጋ ግሽበት ኣብ ኩሉ ግዜ ብዝለዓለ ፍጥነት እናወሰኸ ምዃኑ ጸብጻብ እናውፁ ዘለዉ ኣለቃሕቲ ኣህጉራውያን ትካላት ጥራሕ ዘይኾኑስ ናይ ባዕሉ ናይ ብልጽግና ትካላት ከም ዝኾኑ እውን ተገሊጹ